نسمع نزعبين أفكاري أنت خجبرو تبل حانتك تحاتتن كلهم قال أسران حدن عمتيم هذا شجر سلزلني مكردليم نس أفكارينا أستا سلست أمتا زقت على أركنت علنام نسو أزي أفكارنيو أنون كم بحات إيرو سبز الزرب فقري زلنام أبزي جزيزقنا أزيز جلسكو أفكاري بقت على نسكو تركبي حتن لهم بوغن يتقبل كون አሉታዊ ሰዓዊናት ክሕሎ ዝኽእል ምዃኑ ከረድኦ ፈቲኖም ንሱ ግና ክሰምዓኒ ከኣለን ሕጂ እሞ ከዓ ሕሉፍ ሓሊፉ እቲ ካባኺ ክረኽቦ ዘይከኣልኩ ካብ ካልኦት ኮ ኣይስእኑኒ እናበለ የጨንቐንሎም ምስቲ ንሓያል ዓመታት ኣብ ፍቕሪ ፀኒዕና መፅናሕና ብልቢ ስለ ዝኣምኑን ዘፍቅሮን ድሌታቱ ንክፍፅም እደናደና ኣለኹም ነቲ ስጉምቲ ቀድሚ ምውሳደይ ስለ ዝተጠራጠርኩ ግን ንኣይ ዘይረኣኒ ሰዓቢናት ክሕልሙ ኣብ ሓደጋ ከይወድቕ ሕፁፅ ምኽሪ የድልየኒ ኣሎ ትብል ኣብ ሓደ ዘንበብኩ ፅሑፍ ክምልሱላ እንከሎ ከምዚ ድማ ይብሉ ቅድሚ ስጉምቲ ምውሳድኪ ኣቐዲምኪ ምኽሪ ምሕታትኪ ምኣር ክንደይ በላሕን ሓያልን ጓል ምዃንኪ ዘርኢ ብምዃኑ ክድነቕ ዝግባእ እዩ ሓደ በጌጋ ዝተረዳእኺ ነገር ግና ክነነፀረልኪ ወይ ክነብርሓልኪ ዝበዝሕ እዋን ፍቅርን እምነትን ብሓደ ተሳኒም ዝኸዱ ኣይኮኑን ኩሉ ተፍቅሮ ሰብ እሙን ማለት ኣይኮነን ንሰብ ኣፍቅሮ እምበር ኣይትእምኑ ዝበሃላ ባሓላ ዘከር እዩ እዛ ባሓላ እዚኣ ደቂ ሰባት ምስ ግዜ ኩነታትን ባሕሪኦም ስለ ዝቕየር ኣፍቅሮ እምበር ኣይትእመኖም እቲ ተፍቅሮን ተሓልልን ዝነበርካ ሰብ ፅባሕ ንግሆም ኣንጻርካ ክለኣል ከም ዝኽእል እያ ተዘኻኽር ግደነይ ዝተፈላለዩ ሰዓቢናት ቅድመ መርኣ ዝፍፅሙ ፀወታ ይርከብ ዝኾና ብዙሓት ደቂ ኣንስትዮ እምበኣር ነዚ ኣብ ባሓላ ብግቡእ ክርድኣ ስለ ዘይከኣለይን ኣፍቃርተን ሙሉእ እምነት ስለ ዘሕድራሎም ኩሉ ነገራትን ዋላውን ክብረን ሓደጋ የረክብኦም እሞ ኣደዳ ክሕደትን ጥልመትን ይኮናም ብድሕሪ እዚ ፍቅሪ ማለት እምነት ከም ዘይኮነት ክርድኣ ይጅምራም ስለዚ መምሓርን ኣይግበርካ መምሓርን ኣይክልኣኻ ከም ዝበሃል ካብዘን ደቂ ኣንስትዮ ሕዋትኪ ተመሓሪ ንስኹን ግዳይ ንኸይትኮኒ ኣፍቅር እምበር ኣይትእመኒ ኣፍቃርኺ ብሓቂ ዝሓሊልክን ዘፍቅረክን እንተደኣ ኮይኑ ፅቡቕ ክገብረልክ እምበር ፅቡቕ ክትገብርሉ ክፅባ ይግባኣን ምክንያቱ ፍቅሪ ትሕብ እምበር ኣይትቕበልናም ኣፍቃርኺ ምስ ግዜ ክቕየር ከም ዝኽእል ተረዲእኺ ሙሉእ ብሙሉእ ኣይትእመንዮ ተጠራጣሪት ኩኒ ፅባሕ ንግሆ ሰዓቢናት ናይ ፀወታ ይርክብ ወይ ዘይተደለየ ጥንስን ብፆታ ይርክብ ዝመሓላለፍ ሕማማትን ቀዳመይትን ቀንድን ግዳይ ትኾነ ባዕልኺ ምዃንከ ዘክር እዩ መን ይፈልጡን ኣፍቃሪኺ በሊሕን ፅኑዕን እንተኾይኑ እምነትክን ፅንዓትክን ንክፍትሽ ወይ ንክፈልጥ የዋጥረኪ ይሕልኸውን ንሱን ፅንዓትክን ተሪር መትከልክን ምስ መርመረ ንመርኣ ክውስን ስለ ዝደለየ ክኸውን ይኽእል እዩ ስለዚ ነዚ ጉዳይ ብእቱ ምርኣይ ክልክ እዩ ስለዚ ኣብ ልዕለኺ ክመፁ ዝኽእሉ ኣሉታዊ ሰዓቢናት ጠቒምስናልከ ኣለና ኣብዞም ዝተጠቐሱ ሰዓቢናት ተመርኪስኪ እንታይ ምውሳን ከም ዝሓይሽ ባዕልኺ ወስን እዩ ጥራይ ሓንቲ ነገር ደጊምና ክነዘኻኽረክ እንደሊ ነቶም ክመፁኺ ዝኽእሉ ኣሉታዊ ሰዓቢናት ደኣ ዘክር እምበር ካይከስሮ ኢልኪ ምፍራሕኺ ምስ ክብደት ናይቶም ዝመፁ ሰዓቢናት ብምውዳር ርትዓዊ ኣይኮነን ብሓቂ ዘፍቅር ኣፍቃር እውን ንኣፍቃሪቱ ብሓቂ ስለ ዝሓላ ዘክርዋን ኣብ ዘይተደለዮ ነገራት ገዲዱ ክኣትዎ ኣይደለን እዩ ስለዚ እዚ ኣይፋል ብምባል እቲ ውስነ ይውሰነ ኣፍቃሪኺ ኣብ ልዕለኺ ዘሎ ሓልዮትን ፍቅርን ትመዝንሉ ፅቡቕ ዕድል ምዃኑ ዘክር ክብል ድማ ርኢትኡ ይድምድም ተኸታተልትና እንታይ ትብሉ ርኢቶኹም ክትፅሕፉ ትኽእል ኢኹም